سلام تخططتنا الشانل كمل لكم كمل تكونوا كم وتر سناي كتكونوا من نيوتيو لومي حنتا قداسي تارستي عزلكم قريبا زلخو قد من ابت تمرتنا مخادنا حنت كاب سمعكم اعلانات على لكم من فاكت فيسبوك نحلف كيم بي بي اس ادما كلت ازيوم شماغلاتات فوق سبحدار مالتيو اب تسعتا زلوسي انترفيو قبرلهم نير اي ثينك تون روبنز مثلا رخيبسي انتاي تناتكم كساب ابز درجه زكب صحكم زخاله فغري كمي غيركم انتاي تطبب انتاي كتمخرونا تخلو يلو مسحاتتهم تاسبيت انتاي لا مليساتلو مسلكم اني كاب جنريشن ناي نزتبلاشو نجر زغحف هايكونكم ان فاكت كلت يوم نهنا كابت جنريشن نبرت تبلاشيكا اب صقينكا تطقملو امبر مستبلاشوكا تغحفلو ولدو يكونان يلاتو انت مالتيو هيوت كبلاشونا خلو فغري سنكلكل كبلنا خلو عرينا تميايتنا استخاخيلنا هيوتنا نغطل امبر تصقم مسغاتمه نغحفو عين سبات يكونان ازي دما بزبصينا يلاتو يبحال انتي مالتي زي ابت قدم زبن زخونه نبرت تبلاشيكا صقينكا تطقملو اب عدنا نملس زخونه نبرت تبلاشيلكا يغحفني نعريلو يعريو ابز حجي لنا يا غزيخه زخونه نبرت عرنيو بفلا معبول على ما يعرني معراي زبال يله وحاف تراي اذا عينت behavior اذا عينت ባህሪ ድማ ኣብ ሂወታትና ውን ይረአዩ ኣብ ፍቅራዊ ሂወትና ኣብ ዝምድናታትና ምሕዝነታትና ኩሉ ይረአዩ ዝተበላሸው ወይ ጽቡቕ ዘይከዱ ዘለው ነገራት ቴስት ክንዲ ተስተኻኽሎም ገዲፍካዮም ኣብ ካል ነገር ምኻድ ልሙድና ኮነ ይመጻሎ ስለዚ ናይ ሎማ ርእሲ ንሪያ ፍቅሪ ውን ሂወት ይኹን ሓዳር ውን ፀገም ከጋጥሞ ከሎ ጠንጢንካዮ ናብ ካል ሙጋይ ዘይኮነ ኮፍ ኢልካ ከተስተኻኽሎ ክትፍትን ከም ዘለካ ግዜ ክትወስድ ከም ዘለካ ዘርኢ ትምህርቲ ኢና ክንርሞ ሃየና ኣብቲ ትምህርቲ ክብለኩም መጀመርያ ሓደ ሂወት ፍቅራዊ ጉዕዞ ክኸውን ይኽእል ሓዳር ክኸውን ይኽእል ፀገም ከጋጥም ከሎ ወይ ሕጂ ንእሽተይ ፀገማት ንብል የለና ምፍልላይ ክመፅእ ከሎ ኢና ንርኢ ዘለና ስለዚ ኣብቲ ንምፍልላይ ዘብፅሕ ክልተዮም ቶም መፃምድቲ ተፈላለዮም ሂወቶም ክጅምሩ ኣብ ዝውስንሉ ግዜ ድሕሪዩ ዘድሊ ምኽሪ ማለት እዩ ከመይ ጌርካ ተፈላለዩ ዘሎ ፍቅሪ ትፅግኖ ሓዳራት መልሶ እያ ተማኽር እዚኣ ትምህርቲ ማለት እዩ መጀመርያ ምፍልላይ ከጋጥም ከሎ give it enough time ምፍልላይ ምስ ኣጋጠመ እኹል ግዜ ክንቦ ክንክእል ኣለና the first thing you need to do after your breakup is to cut off ties ተቀዳመይቲ ክንገብራ ዘለና ክልቲኡ ወገናት ቀዳምነት ምፍልላይ ማእሲ ዘጋጥም ተይልና ኣብ ውሽጢ እቲ ሂወት ብዙሕ ፀገማት ስለ ዝነበረ ክፈትሕዎ ፈቲኖም ብዝተፈላለየ መንገዲ ክብፃሕ ስለ ዘይተኻለዩ ምፍልላይ ዘጋጥም እምበር ቴሌፎን ዓፂኻኒ ከምዚ ኮንካ ኢልካ ብንእሽተይ ነገር ዝመፅእ ኣይኮነን ስለዚ በቲ ንእሽተይ ነገራት ትገብሮ እንተለኹም እዚኣ ትምህርቲ ንዓኹም ኣይትምልከትን እያ ፕሮባብሊ ሲሪየስ ዝኾነ ዓብ ፍልልያት ምስ ኣጋጠመ ሂወት ክፈላለ ምስ ጀመረ ዘጋጥም ኣርእስቲ ኢና ንርኢ ዘለና ኣብዚ so እቲ መጀመርያ ምፍልላይ ምስ ተገበረ ትወዲ ገዲፉ ምስ ከደ ወይ ታጓል ገዲፋ ምስ ከደት ክንገብሮ ዘለና ባህሪ እቲ ዕላማ ናይዛ ቪድዮ እዚኣ ክሳብ መወዳእታ ተኸታተልዋ ከመይ ጌርካ ነቲ ፈሪሱ ዘሎ ሂወት ትፅግኖ እዩ ስለዚ ንክትፅግኖ መሰናኽል ካብ ብዙሓት ኪላታት ዝመፀት እውን እያ ስለዚ if you want him back or if you want her back to think about you you need to make sure they have limited access to you እቲ ወዲ ይኹን ታጓል እቶም ተፈላለዮም ዘለዉ ብዛዕባኻ ብዙሕ ክሓስቡን ብዛዕባኻ ክደሱን ናብቲ ሂወት ክሓስቡን ተደሊኻዮም መጀመርያ ብዛዕባኻ ምሳኻ ዘለዎም ኣክሰስ ጠጠው ክብል ከሎ ክትራኸብ የብልካን እዩ ዝብል እቲ ምኽሪ ብዙሕ ርክባት ናትካ ካት ኦፍ ክትገብሮ ኣለካ እዩ ዝብል እዚ ክበሃል ከሎ እንታይ ማለት እዩ ኣብ ሶሻል ሚድያ ይኹን ብቴሌፎን ይኹን ብቴክስት ይኹን ብዝተፈላለየ መንገዲ ክትኣልዮ ኣለካ ትፍልልያት ናትካ ክትዓፅዎ ክትክእል ኣለካ ምክንያቱ ከምቲ ቀደምካ ተመላሊስካ ኣብቲ ሕርቃን ስለ ዘለኻ ሕማቕ ቃላትን ሕማቕ ነገራትን ይክውርወር እዚ ድማ ነቲ ፍልልይ መሊሱ ዳ የባእሶ እምበር ኣይፅግኖን እዩ ስለዚ ክልቲኻ ወገን ብሎክ ተዋሂብካ ሂወትካ ከተስተንትነሉን ክትሓስበሉን ግዜ ምውሳድ ኣገዳሲ ይኸውን before you jump into anything new take some time to grieve and allow time to heal all wounds ስለዚ ቅድሚ ዝኾነ ይኹን ናይ ዕርቂ ድዩ ናይ ካልእ ድዩ ስጉምቲ ምውሳድና ድማ መጀመርያ ምስ ነፍስና ዕርቅን መጀመርያ ሕርቃናን ጓሂናን ሓዘናን ክንገልፅ ኣለና ስለዚ ንነዊሕ ዝተቃለስካሉ ሂወት ተኮይኑ ዝፈሪ ዘሎ ብዛዕቡ ብዙሕ ኣለካ ሕርቃንን ጓሂን ስለዚ ቅድም ክትሓርቕ ኢኻ ድሕሪኡ ድማ
نفسها كتحنس كجمريخا the healing process healing زبحال ويكا نفسها محواي ناي محواي process جزيد ليو لازم جزيو كتبال لك تالبخا قصيلا زلا نخد حوي جزيك نبا كنكلا لنا يتمغري heal yourself before working to bring him back so قدامنا نوعو يقول نعاها قدمم كتملسها مفتان نفسها كتحويها خد كلا لك تاتقوديها زلا لبخا كتحويها خد كلا لك decide what you want وسانون كدلي انتاي خاتدلي هج انتاي خاتدلي هج موسانون كدلي don't get caught into the drama of a breakup but you don't have to make any decisions ስለዚህ ስለስተ ፈላለኻ ኣብቲ ህልኽን ጭቕጭቕን ወይ ድማ ብቕልጡፍ ክምለስ ኣለዎ ሰብ ክፈልጦ የብሉን ኣብ ዝብል ኣቲኻ ኣብ ካልእ ዘይተደልየ ጭንቀት ክትኣቱ የብልካን ስለዚ ኣጋጢሙሎ እቲ ኩነታት it's okay እንታይ ክትገብር ኣለካ ነፍስኻ ከተሕውያ ክትክል ኣለካ ልብኻ ክትፅግን ኣለካ ድሕሪኡ እንታይ ኢኻ ትደሊ ድማ ምስ ነፍስኻ ክትመያየጥ ኣለካ ክንምንታይ ግዜ ይወስደልካ እዚ ንስኻ ንስኽን ኢኻ ትውስኖ ስለዚ ማንም ሰብ ክውስነልካ ይክእል The second topic is avoid begging. ተኻለይቲ ቀዳመይቲ ከነወግዳ ዘለና ከምዚ መፍልለያት ምልማን እዩ ፍቕሪ ብድንጋፅን ብልመናን ኣይኮነን ብፍቕሪ እዩ ስለዚ ክንጥንቃቅ ክንክእል ኣለና ነቲ ኣጋጢሙ ዘሎ ፀገም ክንዓፁ ክንብል ዝገደደ ፅልኢ ከይንፈጥር ክንጥንቃቅ ኣለና during the time you are taking for yourself be sure you don't seek them out and beg them to come back sounds silly but people do it እዚ ኣታ ተፈላሊኹም ላ ዘለኹም ግዜ ንስኻ ነፍስኻ ክትፅግን ንሳውን ነፍሳ ክትፅግን ኣብ ዝሓስበሉ ዘለዉ ግዜ እንታይ ክንገብር ኣለና ምስ ነፍስና ጥራይ ክኾናሉ ዕላልና ኮንታክት ክነቋርፅ ኣለና ኢልና ኣለና እንታይ ክንገብር የብልናን ደደው ኢልና ንዕበጃኺ ኣነ ብጀካኺ ሰብ ኣይከውኒ ብዘይ በኣኺ ሂወት ከቢድ እዩ ንዓይ ዝገደደ ዝሕግዘና ዘሎ እዩ ዝመስለና ዝገደደ ሳዕቤን እዩ ዘለዎ ምክንያቱ don't be so needy that you can't do anything without them ብዘይከኦም ሓንቲ ክትገብር ከምዘይ ትኽእል ድሕሪ ትነግሮም ኣለኻ መሊስካ ካባኻ ዝደልይዎ ነገር ትፅቢታት ኣባኻ መሊስኹም ዝጎድል ኢኻ ትገብር ዘለኻ ወይ ትገብር ዘለኺ ስለዚ ምስ ተፈላለኻ ነፍስኻ ክትኣሊ ከም ትኽእል ፕሩፍ ክትገብር ክትክእል ኣለካ እዚ ድማ ንምምልላስ ናባኺ ክምለስ ከሎ ንምንታይ ይምለስ ኣሎ ንኽፈልጥ ከምቲ ቀደም ድሕሪ ኮይኑ ዳቲ ሂወት እንታይ ደፈላለ ኣለዎ ስለዚ ኣብኡ ክንጥንቃቅ ክንክእል ኣለና ምናልባት ዘፈላለየካ ጉዳይ ካልእ እንተኮይኑ ምናልባት እዚ ክሰርሕ ይኽእል እዩ ኣብቲ ንነዊሕ ዝፀንሐ ፀገማት እንተኮይኑ ግን ኖርማል ፀገማት ናይ ሂወት እንተኮይኑ ግን ብከምዚ ክፍታሕ ይክእል እዩ that might have been part of the reason they left in the first place ካብቲ ተፀጋዕነት ንክሃድሙ ኢሎም ክኾኑ ንኽእሉ እዮም ካብቲ ሂወት ከይዶም ዘለዉ ስለዚ መሊስካ እቲ ፀገም ክትደግም ከለኻ መፍትሒ ኮንካ ተምፅእ ዘለኻ give yourself and them some space ስለዚ ንዖም ይኹን ንዓኻ ዝኾን ግዜን ቦታን ክትፈልጥ ትክእል ኣለካ ርክብ ከተቋርፆ ኣለካ it's just bad for everyone and you will regret it later if they only come back because you wouldn't stop asking ካብ ምሕር ምልማንን እግዚኦታን ይመለሱ እንተሎ ትወዲ ወይ ታጓል ግዜ ክወስድ ኣይኮነን ከም ብሓድሽ ንኽፈላለዩ ምክንያቱ ፀገማት ተፈቲሖም ዘይኮኑስ ምልመናን ካብ ምሕር ፀገማትን ተፈርዩ ትምለስ ዘሎ ስለዚ እዚ ከምዚ ዓይነት ድማ ቀፃልነቱ ብዙሕ ክኸውን ኣይክእል alright ሳልሰይቲ ከመይ ጌርና ሕጂ ቀዳመይቲ ስቶፕ ክንገብር ኣለና ኮኔክሽን ኢልና ኮንታክት ክንገብር የብልናን ምልማን ከነቋርፅ ኣለና ብጌርና ክንረሳሳእ ኣለና ማለት ግን ኣይኮነን we need to get some kind of contact ክንገብር ክንጀምር ኣለና ብኸመይ ድማ ኣብዚ ከርእየ ሓደ ኣብነት we said to hold and give some space but there comes a time when you need to start chatting or talking ስለዚ ዋላ እኳ ነናትና ቦታን ነንሓትሕና ኮሚኒኬሽን ጥጦ ከነብሎ ኣለና እንተበልና ግን ድሕሪ ዝተወሰነ ግዜ ዝርርብ ክንጅምር ኣለና ምክንያቱ ክንረሳሳእ ስለ ዘይብልና and the best way to do this is through text እቲ ዝበለፀ ድማ ብቴሌፎን ክኸውን የብሉን ብቴክስት ክኸውን ዘሎ ክንፀሓሓፍ ኣለና ምክንያቱ ዘረባ እንተጀሚሩ ዘረባ ንዘረባ ጎትት ናብ ካሊእ ትወስድ ስለዚ ብፅሑፍ ክኸውን ይኽእል ሕጂ እቲ ዝጅምር ዘሎ ነቲ ዘረባ እንታይ ዓይነት ቴክኒክ ክጥቀም ይኽእል ይብሉ ክኢላታት ትሰርሕ ዳይ ትሰርሕን ንሕና ክንውስና ንኽእል ብፍላይ ታጓል ናብቲ ወዲ ትፅሕፍ ተላ ሜይቢ ክትሰርሕ ትኽእል ኢቨን ትወዲ እውን ስለዚ ክልቲኦም እቲ ሂወት ስለ ዘይመቸኦም እንዮም ተፈላለዮም ዘለዉ እንታይ ክገብሩ ኣለዎም ይብሉ again
this is a general advice ስለዚህ ንዓኹም ይኸውን እንዳይከውንን ንዓኹም ይዝምልከት ስለዚ ብዝተኻለ መጠን ኣብቲ ግዜ ፍልሊ ሰባት ምስ ካልኦት ሰባት ክራኸቡ ክኽእሉ ኣለዎም እዮም ዝብሉ ስለዚ እንታይ ማለት ታጓል ምስ ካልኦት ኣወዳት ርክብ ክጅምር ኣለዋ ወዲ ምስ ካልኦት ርክብ ክጅምር ኣለዎ ይብሉ why is that ምክንያቱ ክልቲኣቶም ካልእ ሰብ ስለዘይብሎም ጥራይ ኣይኮኑን ክኾኑ ዘሎም ሂወቶም ካልኦት ሰባት ናደለይዎም ነቲ ሂወት ክደልይዎም ዝኽእሉ እዩ እቲ ፍቕሪ ክቕፅል ዝኽእል ምክንያቱ ኣነ ካልእ ሰብ ኣይረክብን እየ ኢልካ እንድሕር ኮንካ ትመፅእ ዘለኻ ወይ ንሳ ሕጂ ካልእ ሰብ ክጥምተኒ ክልኒ እንድሕር ኮይኑ ፈፂምካ ክሰርሕ ኣይክእልኒ ስለዚ እታ ሰብ እቲኣ ነፍሳ ሓፍ ኣቢላ ሞራል ሓፍ ኣቢላ ብካልኦት ከም ትድለውን ክትከውን ኣለዋ እቲ ወዲ ድማ ልክዕ ከምኡ ብካልኦት ተደላይ ምዃኑ ክፈልጥ ክኽእል ኣለዎ ድሕሪኡ እናተደልዩ ከለዉ ነቲ ሂወት ተመሪፆማ that's the best one ሲት ዕላማ እምበር ንኽዝሙ ንምዕዳም ኣይኮነን so I think ሓደ ካብኣቶም እቲ ክጅምር ዝደለየ ነቲ ዕላል እንታይ ክብል ይኽእል I think it was a good idea we decided to separate and start seeing other people but I just want to be as friends ስለዚ እቲ ዝፅሕፍ ዘሎ እንታይ ክብል ይኽእል እቲ ዝወሰናዮ ውሳነ ናይ ምፍልላይ ኣይፀላእክዎን ፅቡቕ እዩ ነይሩ ፅቡቕ ውሳነ እዩ ነይሩ ምክንያቱ ካልኦት ሰባት ንክንራኸቡን ዕድል ስለ ዝኸፈተና ስለዚ ኣነ ምሳኻ ዝደልዮ ወይ ኣነ ምሳኹ ዝደልዮ ምሕዝነት ጀስት ዕርክነት እምበር ካብኡ ዝሓልፍ ነገር ኣይኮነን ሕጂ ምሳኺ ዘድልየኒ ኢሉ ክፅሕፍ ይኽእል ስለዚ እዚኣ እታ ጓል ተኮይና ፅሕፋ ዘላ ነቲ ወዲ ናይ ቅን መንፈስ ከም ዝስምዖ እያ ትገብር ኢቭን ነቲ ወዲ ተጥቀማላ እንተሎ ነታ ጓል እሞ ይኸይድ ኣሎ ናብ ካሊእ ይኸይድ ኣሎ ዝብል መንፈስ ከብል ይኽእል እዩ ይብሉ ክኢላታት ማለት እዩ by this you're communicating you're wanted by others and we are attracted to people that are wanted by others ስለዚ ዕላማ ናይ እዚኣ እንታይ እዩ ብካልኦት ከም ትድለይ ብካልኦት ከም ትድለ ንምሕባር እዩ ኩሉ ግዜ ድማ ሰብ በንጫር እዩ ካልኦት ንዝደልይዎ ይዝደሊ ካልኦት ዘይደልይዎ ሰብ ኣይደልዮን that's why ብዙሕ ነገራት ኣብ ደገ ተጓሒፎም ፀንኻ ካልኦት ዘይደልዮሞ ኣብኡ ይፀንሕ ካልኦት ዝደልይዎ ኩሉ ግዜ ብቐሊሉ ኣይርከብን እዩ ይብሉና ማለት so ተደላይ ምዃንካ ፕሩፍ ትገብር ኣለካ ቁጥሪ 4 what if you meet እዚ ኩሉ ፕላናት ክንራኸብ የብልናን ቴሌፎን ክነተዓፃፀለና ተባሂልና ከለና አንደበት ኣብ ሱፐር ማርኬት ተራኺብካ ከዳ እንታይ ትገብር ዘጋጥም እዩ ኣብ ሓደ ከተማ ትነብር ተኮይንካ ገድን ኢኻ ከተጋጥም ክትራኸብ ትኽእል ስለዚ what do you do in that case if you do happen to run to them don't act like you care እንተረኺብካዮም ሃንደበት ኣብ ዝኾነ ቦታ ፍሉይ ሰላምታ ክትብ የብልካን ይብሉ ኖርማል ሰላምታ ክትብ ክትክእል ኣለካ ዋላ ውሽጥኻ ካልእ ድሌታት ንሃለወካ ከሎ እንታይ እዩ ዝኸ don't act desperate ከምኡ ድማ ከምዚ ሽዑ ርክብ ምሰበልካዮ ወይ ምሰበልክዮ ኩሉ በቃ በጃኻ ከመይ ይገብርኒ ይቕረበለለይ ኣይሰርሕኒ it needs time ይቕረታ ድሕሪ ከምዚ ዓይነት በደል ዝተወሰነ ግዜ ፀኒሑ ምስ ዝመፅእ ጥራይ ትርጉም ዝህልዎ እምበር ሽዑ ነቲ ቁስሉ ክሕውዮ ኣይከኒ ስለዚ don't ask questions and keep it short ስለዚ ሰላም ከመይ ኣለኻ ድሓምዱ ኣለኻ ሰላምታ ተለዋዊትካ ነዊሕ ግዜ ከይወሰድካ ክትንቀሳቀስ ክትክእል ኣለካ ክትእለኽ ክትክእል ኣለካ ምክንያቱ ብዙሕ ግዜ ክትቦም ኣይግባእን ይብሉ say hello but don't tell you move on ብኻልእ ድማ ሰላም ምስበልካ ያ ኣነ ካልእ ሂወት ጀሚረ ዓርኪ ሒዘ ገለመለ ምባል ኣየድልን እዩ ኣብዚ ግዜ እዚ then get out of there as fast as possible ብዝተኻለ መጠን ቅልጥፍ ኢልና ክንእል ኣለና they don't need to see you let them miss you ዕላማ ርክብ ምሰበልካዮም ሰላምታ ፅዑይ ብትሕትና ሰላም ምስበልካዮም ብዙሕ ግዜ ክትቦም የብልካ ምክንያቱ እቲ ተፈልዩ ዘሎ ምናልባት እቲ ገዲፍካ ከይዱ ዘሎ ሰብ እንድሕር ኮንካ ረኺብካ ዘለኻ ብዙሕ ግዜ ክትቦ የብልካ ምክንያቱ ግዜ ሂብካዮ ስለዘይጠቐሞ ስለዚ ሰላም ኢልካ ክትገድፎም ኣለካ ዋላ ክዕልሉካ እንተደለዩ ግዜ ክትቦም የብልካን ገዲፍካ ክናፍቑኻ ዕድል ክትቦም ክትክእል ኣለካ ወይ ከዓ ክናፍቑኻ ከም ዝናፍቑኻ ክትገብሮም ኣለካ make them want tomorrow ብዙሕ ምሳኻ ክዕልሉ ከም ዝደልዩ ክትገብሮም ኣለካ ይብሉ don't give them time ብዙሕ ግዜ ይተሃቦም ምክንያቱ ነይርዎም ግዜ ኣይደለይዎን so let them realize what they have abandoned it and wait until they come back ስለዚ ነቲ ዘይደለይዎ ነገር ነቲ ዝኸሰርዎ ሰብ ወይ ነቲ ዝኸሰርዎ ነገር ከም ዘስተውዕልሉ ግበሮም ንዑ ንኽረኽቡ እንተኮይኖም ድማ ዕርቂ ምስ ተገበረ ጥራይ ምዃኑ ከም ዝፈልጡ ግበሮም ይብለና ኣብ መወዳእታ make a plan for the future ዕላማ ናይዛ ቪድዮ ዕርቅን ሰላምን ፍቕርን ዝተሰብረ ነገር ከም ዝፅገን ዝተሰብረ ልቢ እውን ክፅገን ይኽእል እዩ ስለዚ ፀጊና ኣብ ሂወትና ንኽምለስ ስለዝኾነ ክምለስ ኢና እየ ዝብል ኣብዛ ቪድዮ ክምለስ ከለና ግን ኣብቲ ናይ ቀደም ሂወት ኣይኮንናን ክምለስ ዘለና ፕላን ክህልወና ክኽእል ኣለዎ ምክንያቱ እቲ ናይ ቀደም ሂወት
ፀገም ፈጢሩ እዚ ሕጂ ዘሎ ኩነታት ኣጋጢሙ ኣሎ ስለዚ ሓድሽ ህይወት ክንጅምር ተኾይና we need to change something has to change otherwise ፅላለ እንታይ ኢሉ ኣልበርት ኣንስታይን ኩሉ ግዜ ዘምፃነ ሓደ ነገር እናገበርካ ፍሉይ ውፅኢት ምፅባይ ስለዚ እቲ ናይ ቀደም ህይወት ደሴም ህይወት ትነብር ኮይንካ ውፅኢት ናቱ እቲ ፀገሚ ነይሩ ስለዚ ናይ ሕጂ ህይወት ትምስርቶ መሰረታዊ ለውጢ ክገብር ክኽእል ኣለዎ እንታይ እቲ ለውጢ ኸ if they come back don't just let things slide ስለዚ ንኣብነት ኣባና እንታይ ኣሎ ድቁስ ኣቢልካ ትንበል ግደፍ ሓነ ኢልካ ፀቓቒትካ ዕርቂ ሰላም ይቕረ ተብሎም እቲ ፀገም ክሳብ ዘይተፈትሐ ግን ክቕፅል ኣይክልን እቲ ዕርቂ ዘም ፀገማት ከጋጥሙ እዮም ዘም መሰናኽል ከጋጥሙ እዮም ኣገይን ምፍልላይን ካልእ ፀገምን ድማ ይመፅእ ማለት እዩ ከምኡ ድማ እዚ ፀቓቒትካ ዕርቂ ኣነ እውን ኣይድግፎን እዩ ምክንያቱ ፀቓቒትካ ዝዓረቕካዮም ኣብ ካልእ ፀገማት ክብፃሕ እውን ስለ ዝኽእል The point of breaking up is to shake things up and make you both realize that you want more. እዚ ዓብ ፍልሊ ዘጋጠመ ብኖርማል ፅገና ክፅገን ከም ዘይክእል ስለ ዝተረኣየ እምበር ከይፈተንካ ይኩንካ እንትፈላለዩ ስለዚ ሕጂ ከም ብሓድሽ ክትራኸብ ከለኻ ዓበይቲ ነጥብታት ዓበይቲ ለውጥታት ጌርካ ክኸውን ዘለዎ ክልቴኻ ሓደ ጥራይ ኣይኮነን ክሓድግ ዘለዎ ሓደ እንተሓዲጉ ኣብ መወዳእታ ኣብቲ ናይ ቀደም ክምለስ እዩ ክልቲኦም ሕድገታት ገይሮም ንክልቲኦም ዘዋፅኦም መንገዲ ክመርፁ ኣለዎ so be more for each other ስለዚ ክልቴኻ ብዙሕ ሕድገታት ንክትገብር ክትቅርብ ኣለካ talk about what is the new version of your relationship looks like ስለዚ ተሓድሽ ህይወት ትምስርቶ ዘለኻ እንታይ ከም ዘለዎ ብንጹር ከተዘራሪብካ ብንጹር ተረዳዲኻ ቃላት ኢኻ ክትጅምሮ ክትክእል ኣለካ don't settle just ፀቓቒትካ ክትጅምሮ የብልካ that's important for both of you that's not easy for some and even if they come back initially it might not last ገለገለ ሰባት ወላ እኳ ንሽዑ ብስምዒት ሕርቃ በቃ ክጎድፈየ ኢሎም ተመፅኦም ድሕሪ ዝተወሰነ ግዜ ግን እቲ ናይ ቀደም ባህርዮም ከንፀባርቕ ክጅምር እዩ ኣብቲ ናይ ቀደም ክምለሱ እዮም እዚ ድማ ነቲ ህይወት ኣይከቐፅሎን እዩ ከምዚ ዓይነት ኩነታት ተጋጢምካ 2-3 ግዜ in this situation ኣብ ከምዚ ኩነታት ንስኻ ወይ ንስኺ ትብደል ዘለኻ ምስ ነብስኻ ፅቡቕ ዝኾነ ዘረባ ክትዛረብ ከድልዩ ከምዚ ዓይነት ህይወት ንክንደይኻ ክትቅፅል ትኽእል ንክንደይ ክትቅፅል ትኽእል ምስ ነብስኺ ምዝራብ ከድልየኪ እዩ እቲ ውሳነ ንዓኺ የምልከት ስለዚ እዛ ንሪኣ ዘለና ሓጎስጎስ ዘይብሉ ፍቕሪ ወይ ህይወት የለን ከመይ ጌርካ ነቲ ሓጎስጎስካ ተረዳዲካ ትፈትሖ እየ ኸሪአኩም ፈቲነ እዚ ሕጂ ንኣሽ ሓጎስጎስ ዘይኮን ዕብይ ዝበለ ደረጃ ክኸውን ከሎ ንማለት እዩ ስለዚ እዛ ቪድዮ ክንደይ ፀገማት ዘለዎም ፍቕርን ሓዳራትን ክህልው ይኽእል ስለዚ ሼር ግበሩሎም ምናልባት ክትሕግዝ ትኽእል ትኸውን ይብል እታ ቪድዮ እንተፈቲኹማ ላይክ ግበሩዋ ናብ ካልኦት ሕልፍዋ ከም ወትሩ ድማ ናትኩም ተመክሮ ናትኩም ርእይቶ ናትኩም ሓሳባት ኣብ ኮሜንት ክፅበየኩም እየ ንዓይ እውን ሞቲቬት ዝገብር ቃላትኩም ኣይትብቀቑ እናበልኩ ናይ ሎሚ ቪድዮ ኣብዚ ወዲ ኣለኹ ኣብ ካልእ ክሳብ ንራኸብ ዝሓንቀኒ ይብለኩም ዘሰናዩ